ዓቕሚ ዕምበባ ውፂ ድመቒ። ደጋጊምኪ ድመቒ ከም ሓቂ። እተን ኣብ ሱዳን ዝተቐመጠለን ለውጢ ዘይብለን ኢሉ ዝጽውዐን ዓመታት እንትርፎ ጭንቀት ካልእ ኣይፈደያኦን። ናብራ ስደት ድዩ በርቲዕዎ ወላ ኣለኹልካ ዝብሎ ዓጽሚ ስጋ ስኢኑ ኩሉ ዘጋጠሞ ኣብ ውሽጡ ኣቑርዎ ስለ ዝኸይድ መላዝብቲ ክረክብ ኣይከኣለን። ኖሆም ንስደት ኢሉ ማሙቕ ቤቱ ዝባኑ ሂቡ ካብ ዝወጽእ 4 ዓመታት ገይሩ ከብቅዕ ዝኾነ ደገፍ ይኹን ቁሊሕ ኢሉ ዝጥምቶ ሓጋዚ ኣይነበሮን። ነተን ለይትን ቀትርን ሰሪሑ ርሂጹ ዝረኽበን ገንዘብ ካብ ክራይ ገዛን ዕለታዊ መነባብሮኡን ምሽፋን ሓሊፈን ካልእ ከበርክታ ዝኽእላ ኣይነበራን። ከም ሰቡ ብሊብያ ኣቢሉ ባሕሪ ከይሰግር ኣጆኻ ኣለኹልካ ዝብል ሰብ ብዘይምርካቡ ካብ ሰቡ ክተርፍ እዩ ተገዲዱ። እታ እንኮ ኣላትኒ ዝብላ ወላዲቱ እውን እንተኾነት ብዙሕ ጥዕና ዘይብላ ምስ ምዃና ወግሐ ጸብሐ ንሓዋሩ ከይትፍለዮ ክሻቐለላ እምበር ሊብያ ኣለኹ ክፈለለይ ምባል ዘምጽኦ ሳዕቤን ተራእይዎ ወትሩ ንኹሉ ሽግራቱ ተጸሚሙ ክምክቶ እዩ ዝፍትን ነይሩ። ሰዓት ምፍዳሱ ኣኺሉ ኖሆም ከም ልማዱ ካብቲ ንነዊሕ ግዜ ተቖጺሩ ዘገልግለላ ስራሕ ተፈዲሱ መዋስለት ብምስቃል ናብ ገዝኡ እዩ ዘቕንዐ። ድሕሪ ናይ ውሑዳት ደቓይቕ ጉዕዞ ኣብታ ወትሩ ዝወርደላ ከባቢ ገዛውቱ ምስ በጽሐ ካብታ ናይ ህዝቢ መዋስላት ድሕሪ ምውራድ ኣንፈቱ ናብ ገዝኡ ብምግባር ምስ ነብሱ እናዘተየ ኣብ ከቢድ ሓሳብ ተሸሚሙ ይጓዓዝ ኣብ ዝነበረሉ ኣብ ጥቓ ሓንቲ ብደርብታት ዝተሃንጸት ርሻን ምስ በጽሐ ሓንቲ ጓል ድሕሪ ምድሃያ እዩ ካብቲ ኣትይዎ ዝነበረ ሓሳብ ዝተገላገለ። ኖሆም ምስቲ ደኺምዎ ዝወዓለ ንጻውዒታ ነጺጉ መንገዱ ክቕጽል ሓሲቡ ዋላ እኳ እንተነበረ ቅኑዕ ኮይኑ ስለ ዘይተሰምዖ ምኽንያት መጸዊዕኣ ከረጋግጽ ናብኣ ገጹ መረሸ። ሰላም ዝሓወይ፣ በጃኻ እባ ብራክሻ ናብ ሓደ ቦታ ኣካይደኒ። እታ ካብ ካናዳ ዝመጸት ሊሄም ነገር ጋሻ ዓሻ ኮይንዋ ሓበሻ እዩ ዝኸውን ብምባል ክሕግዛ እምነት ብምሕዳር ብዘይስክፍታ ከካይዳ ዝተማሕጸነቶ። ይቕረታ ዝሓብተይ፣ ናበይ ኢለ እየ ከካይደኪ? ደሓር ከኣ ስራሕ ውዒለ ደኺመ ስለ ዘለኹ ንኸዕርፍ ገዛይ ክኸይድ ሕደግኒ። ብምባል ኖሆም ብድፍረታ እናተገረመ መልሳ ከይሰምዐ ገዝኡ ክኸይድ ኣንፈቱ ቀይሩ ብግስ በለ። መጀመርታ ይቕረታ፣ ደኺምካ ከም ዘለኻ ኣየስተውዓልኩልካን። ደሓር ከኣ ከም ሓበሻ መጠን ኣብ ስደት እንተ ዘይተሓጋጊዝና ኣበይ ደኣ እና ደኣ ነንሕድሕድና ደው ክንብል? ይቕረታ ኣሰንያ ምትሕግጋዝ ነውሪ ከም ዘይብሉ ከተብርሀሉ ፈተነት። ዝሓብተይ፣ ጋሻ ኢኻ ሓቀይ? ስጉምታቱ ብምቁራጽ ናብኣ ጠሚቱ ካብ ትርኢታን ኣዘራርባኣን ገምጋም ብምውሳድ ሓተታ። እወ ጽቡቕ ኣለኻ። ጋሻ እየ፣ ካብ ካናዳ እየ መጺአ። ኩሎም ኣዝማደይ ኣብ ኣዲስ ኣበባ ኤርትራን እዮም ዘለዉ። ኣብዚ ሱዳን ሓንቲ ጓል ሓትነይ ጥራይ እያ ዘላ። ንሳ ኸኣ ምስ ስራሕ ብዙሕ ግዜ የብላን። ስለዚ ዝኾነ ዝሕግዘኒ ሰብ ስኢነ። ኢላ ሰብ ከም ዘይብላ ብግልጺ ነገረቶ። ካብ በልክስ ደሓን፣ ግን ቅልጥፍ ኢልና ክንምለስ ኣለና። ኣነ ብስራሕ ስለ ዝተዳኸምኩ ዕረፍቲ የድልየኒ ኣሎ። የዒንቱ ድቃስ ከም ዝጸምኣ ዓይኒ ዓይኒ ሊሄም እናጠመታ ሰለምለም ኣበለን። ጸገም የለን ሓወይ ናተይ። ሊሄም እውን ዘይከውን ኮይንዋ ደኣ ከተሸግሮ መሪጻ እምበር፣ ድሒሩስ ደኺሙ ከም ዘሎ ምስ ኣረጋገጸ ከደንግጻ ይኽኢሉ። ስምካ መን ክብል? ኣጥብቕ ኣቢላ ስሙ ሓተተቶ። ኣነ ኖሆም ይበሃል፣ ጽቡቕ ሌላ ድማ። ንስኺ ኸ መን ክብል? ስሙ ድሕሪ ምንጋር ስማ ክሰምዕ ዝተሃንጠየ ክመስል ኣእዛኑ ጸለወ። ሊሄም ይበሃል፣ ኖሆመይ ሽኮር፣ ጽቡቕ ሌላ። ይሕፈር ኣይሕፈር ከይተገደሰት፣ ከምዚ ንዓመታት ሌላ ዘለዎም ንስሙ ኣቀባጢራ ጸውዓቶ። ነንሕድሕዶም ስሞም ድሕሪ ምልላይ፣ ናብቲ ዘምጽኦም ጉዳይ ንምብጋስ ራኽሻ ጠጠው ኣቢሎም፣ ተሰቒሎም፣ ናብቲ ሊሄም ዝደለየቶ ቦታ ገጾም ተመርቀፉ። ወርሒ ወርሒ ጉንበት ብምንባሩ ጸሓይ ተፈጥራዊ ሓይላ ከተንግስ ዝደለየት ክትመስል ካርቱም እሳት ከም ዝተዃዕዋ ብሙቐት ኣመና ረሲና ብምንባራ ኣብ ምንቅስቓስ ሰራሕተኛታትን ነበርትን ኣዝያ ኣሸጋሪት እያ። ኣብ ራክሻ ብሓባር ዝነበሩ ሊሄምን ንሆምን በቲ ዝዘንቦም ዝነበረ ውዑይ ንፋስ ተቓጻኢሎም ብኣእዳዎም ገጾም ክሽፍኑ ፈተኑ። ኣታ ንሆመይ፣ ከመይ ኢልካ ኣብዚ ወርሒ እዚ ትሰርሕ? ክሳብ ሃሩር ዝሓልፍ ኮፍ ዘይትብል? ወይስ ናይ ናብራ ጸገም ዘለካ ኮይኑ? ሊሄም እቲ ውዑይ ንፋስ ሃፈጽታኡ እንዳተፍአ ኣብ ኣዘራርባኣ ኮላለፋ። ደሓን እየ ሊሄማ። ደሓር ከኣ ኣብ ገዛ ምውዓል ስንኩል እዩ ዝቕይረካ። ካብ ኮፍ ምባል ምስ ሃሩር ካርቱም ምቅላስ ይሓይሽ። ንሆም ተገሪሁ ከም ዝተሸገረ ክነግራ ኣይመረጸን። ሊሄም ብመልሱ ተገሪማ ካብ ጽፍሪ እግሩ ክሳብ ጸጉሪ ርእሱ ብምጥማት፣ እወ ገዛ ምውዓልስ ኣደዳ ሓሳባት እዩ ዝገብረካ። እንተኾነ ግን ኣብዚ ወርሒ እዝስ ደገ ወጺኻ ክትሰርሕ ኣዝዩ ኣሸጋሪ። ሊሄም ሓልዮ ተሰንያ መለሰትሉ። ንገለ ደቓይቕ ኣብ መንጎኦም ስቕታ ድሕሪ ምስፋኑ ገለ ነገር ክትብሎ ከም ዝደለየት ናብ ንሆም ብምጥማት፣ ንሆም ክሓተካ ዶ? ብምባል ፍቓዱ ክትመልእ ሓተተት። ንሆም ክትሓቶ ጸገም ከም ዘይብሉ ብርእሱ ነቕኒቑ ሕራይ በላ። ኣብዚ ዓዲ ምስ መን ትነብር? ሊሄም ኣወንታዊ ግብረ መልሲ ድሕሪ ምርካባ ነቲ ዝሓሰበቶ ሕቶ ህውኽ ኢላ ሓተተቶ። ንሆም ሕቶ ሊሄም ክምልስ ኣፉ ክኸፍት በዓል ራክሻ ኣብ እቲ ሊሄም ዝደለየቶ ቦታ በጺሑ ደው ክብልን ሓደ ኾነ። ካብታ ራክሻ ድሕሪ ምውራድ ሕሳቦም ከፊሎም ንሆም ኣብ ስቕታ ተሸሚሙ፣ ሊሄም ከኣ ዘይተመለሰ ሕቶ ሒዛ ናብቲ ዝደለይዎ ቦታ ብቕልጣፈ ኣሰጓጉማ በጽሑ። ስርሖም ኣጻፊፎም ተመለሱ። ንሆማ፣ ኣቐድም ኣቢልካ ዘይመለስካለይ ሕቶ ሕጂ ክትምልሰለይ ምደለኹ። ሸለል ከም ዘይትብሎ ካብቲ ዕቱብነት ዝተሓወሶ ዘረባኣ ብምስትብሃል፣ ኣብዚ ዓዲ ምስ ሓደ መተዓቢተይ ወዲ ገዛውተይ ነበር፣ ኣብዚ ሱዳን ከኣ ናይ ስደት ሓወይ ምስኡ እየ ዝነብር ዘለኹ። ዝተበርሆን ክመስል ልውሃት ብንያም ወዲ ገዝኡ ግለጽ ከም ዝተባህለ ነብሱ ፍትሕትሕ እናበለ ምስ መን ከም ዝነብር ነገራ። ኦኬ፣ ጽቡቕ እምበር። እሞ ራክሻ ንሰቐል፣ ንኺድ ንገዛ እሞ ንስኻ ድማ ተዕርፍ። ብዙሕ ደው ክብሉ ግዜ ከይበልዑ ብምስካፍ ንኽብገሱ ራክሻ ደው ኣበሉ። ምስ በዓል ራክሻ ድሕሪ ምርድዳእ ናብ ቤቶም ኣንፈት ኣቕንዐት እታ ፈጣን ታክሲ ናይ ካርቱም። እሞ ናሆመይ፣ ንዝገበርካለይ ምትሕግጋዝ ብጣዕሚ እየ ዘመስግነካ። ቁጽሪ ቴሌፎንካ ግን እንተትህበኒ ደስ ምበለኒ። ካብ ራክሻ ድሕሪ ምውራድ ዓስቢ ጽቡቕ ተግባራቱ ክትኩሕሶ ሕልናኣ ኣገደዳ። ምኽንያቱ ኣብ ፈለማይ ርክብ ከምዚ ዝበለ ልውሃት ዝተዓደለ ሰብ ክትረክብ ብምኽኣላ ብውሽጣ ትዕድልቲ እዩ ብምባል እያ ዝሞገሰቶ። ኢሂ፣ ጽባሕ ኸኣ ከምዛ ናይ ሎሚ ከተድክምኒ ደሊኺ? ንሆም ባህሪ ሊሄም ንኽፍትሽ ድርቕ ኢሉ መለሰላ። እወይ ኣታ ናሆመይ፣ ኣነስ ንዝገበርካለይ ከመስግነካን ኣብ ግዜ ዕረፍትኻ እውን ንገዛ ክዕድመካ እየ ነይሩ ሓሳበይ። ካብ በልካ ግን ደሓን ገዲፈዮ ኣለኹ። ሊሄም በእዳዋ ኣፋ ከዲና ሓውሲ ስንብድ በለት። ሊሄማ፣ ገርሂ፣ ኣጆኺ። ንጸወታ ኢለ እየ። ብዝኾነ ቁጽረይ 096347 እያ። ነታ ንኽትጻወታ ሸማቒቕዎ ዝነበረ ገጹ ብምፍታሕ ካብ ስክፍታ ደሓና። ሊሄም ዓሚቋ ድሕሪ ምስትንፋስ፣ ኣታ ግናይ ከምኡ ጌርካ ተሰንብደኒ? ብኢዳ ሕቖ እናሃረመት ናብ መጀመርታ ሰሓቕ ብምቁማስ ትርግታ ልባ ልዕሊ ንቡር ክትሃርም ተረድኣ እሞ፣ ክልተ ኣእዳዋ ኣብ ኣፍ ልባ ነንሕድሕደን ኣተርኣሰተን። ናሆመይ፣ ኣብታ ዕረፍቲ ዝረኸብካላ ግን ብሓደ ኣገዳሲ ጉዳይ ደልየካ ነይረ። ቁጽሪ ቴሌፎን ወሲዳ ሚስኮል ድሕሪ ምግባር፣ ብቕንዕና ናሆም ተማሪኻ ካብ ጎኑ ምኑቕ ከም ዘይትብል ኣእንፈተትሉ። ዕረፍተይ እኳ ኣብ ክልተ ሰሙን ሓንሳብ እዩ። ሎሚ ሓሙስ ሰሙን ገይረ ኣለኹ። ትመጽእ ዘላ ዓርቢ ዕረፍቲ እየ። ናሆም ብወገኑ ቁጽሪ ሊሄም እንዳመዝገበ ኣብ ትስዕብ ዓርቢ ክራኸቡ ዘሸግር ከም ዘይብሉ ነገራ። በቃ እሞ ናሆም፣ ዓርቢ ግድን ክጽበየካ እየ። እንተኾነ ግን ገዛ ምሳይ ተትኣቱ ጽቡቕ ነይሩ። ገዛ ክኣትወላ ከም ዘይክእል እንዳፈለጠት ወላ እኳ ትሕተቶ፣ ንዕጋበታ ክትብል ማይ ኣስትያ መግቢ ዕንጊላ ክትሰዶ ግን ኣይምጸልአትን። ደስ እናበለኒ ሊሄም ሓብተይ፣ ጽባሕ ጋሕጋሕ ንስራሕ ስለ ዝወፍር ሕጂ ግድን ክኸይድ ኣለኒ፣ ክድቅስ ኣለኒ። እቲ ዝተዳኸመ ሰውነቱ ድቃስ ከም ዝጸምአ ተረዲእዎ፣ ፍሽኽታ ሓዊሳ ናይ የቐንየለይ ኣትሪራ ብምሕቋፍ፣ ንኽፋነዋ ቀጠልያ መብራህቲ ወለዓተሉ። ንሆም ኣብ ሕቑፊ ሊሄም ምስ ኣተወ፣ ወላዲቱ ዝረኸበ ግዲ መሲልዎ፣ ክሳብ ባዕላ ካብ ሕቑፎ ተገልሎ ከም ዓንዲ ጨው ደረቐ። ጋሻ ውሕጅ ለኪምካ፣ ጋሻ ስምዒትከ እንድዒ ሆሆይታ ዝብልዎ ዓዘር ቆዘር እዩ። ንሆም ብሙቐትን ሽታ ኣካላት ሊሄምን ተሰሊቡ፣ ምስ ነብሱ ኣብ ሓያል ምጉት ከም ዝገጠመ እዩ ነይሩ። ንሆመይ፣ ሰሰናይ ንዓኻ ዝያዳይ። ንሆም ብዘረባ ናይ ሊሄም ካብ ዝነበሮ ቃልሲ ኣንጻር ነብሱ ብምብርባር ንሱ እውን ቻው ኢልዋ ኣንፈት ገዝኡ ብምሓዝ ተበገሰ። ንሆም ካብ የዒንታ ክሳብ ዝገልል ድማ ድሙቕ ፍሽኽታ ኣሰንያ ኣብ ኣፋፌት ካንሸሎኣ ተጸጊዓ ብዓይና ኣፋነወቶ። ብንያም ብኹነታት ንሆም ልዕሊ ንቡር ተሻቒሉ ኣብ ድርኩኺት ኣፍ ደገ ኮይኑ ኣብ ምቁማት ከሎ እዩ እምበኣር ንሆም ካንሸሎ ደፊኡ ንሻቕሎት ናይ ብንያም ናብ ንቡር ዝመለሶ። ኣታ ንሆም፣ ዘይሕሱብ ክትሕስበኒ ውዒልካ። ሓንሳብ ናይ 2000 ዶላር ገፊፎሞ ይኾኑ በል፣ ሓንሳብ ሸፋት እዮም ወንዚዖሞ እንዳበልኩ፣ እንታይ ኢኻ ወደይ ዘይሕሱብ ትሕስበና? ኣበይ ኢኻ ከምሲኻ? ብንያም ምኽንያት መደንጎዩ እቲ እንኮ ወዲ ገዝኡ መተዓቢቱ ንሆም ክፈልጥ ደለየ። ቢናይ፣ ኣይሻቕለካ ምሽ? ቅድም ገዛ እሞ ንእቶ ዘጋጠመኒ ከዕልለካ እየ። ንሆም ምስ ብንያም ደቂ ሓንቲ ማህፀን ደኣ እምበር ከም ኣዕሩኽ ተጠማሚቶም ይፈልጡ ብዘይምንባሮም፣ ብደቂ ካንሸሎኦም መርኣያ ናይ ምትሕልላይ ሕውነትን ምዃኖም እዩ ዝእመነሎም። ኣብ ካርቱም ካብ ዝኣትዉ ንነፍሱ ማሕላ እውን ትኹን ዝኾነ ጉርፍጥ ኣጋጢምዎም ይፈልጥ ብዘይምንባሩ፣ ሰባት ምዃኖም ዘይጠራጠር ነባሪ እቲ ካንሸሎ ኣይነበረን። ምኽንያቱ መላእኽቲ ጥራይ እዮም ክበኣሱ ዘይክእሉ እምበር፣ ሰብሲ 1000 ግዜ ይሳነ ሓንቲ መዓልቲ ጉርፍጥ ስለ ዘጋጥሞ። ብንያም ኣብ ንሆም ዝነበሮ ፍቕሪ ብቓላት ክገልጽ ስለ ዝሓጸሮ፣ ኣብቲ ግዜ እቲኣ ኮርዩሉ ብምንባሩ ንሆም ብኸመይ መንገዲ ካብ ኩራኣ ኣናጊፉ ከሐጉሶ እናሓሰበ ንብንያም ሓቒፍዎ ንገዝኡ ኣተወ። ቢኒ ሓወይ፣ ሎሚ ከም ዘሕረቕኩኻ ይርድአኒ እዩ። እቲ ምኽንያት ግን ግድን ከዕልለካ። ንዓይ እውን ሃንደበት እዩ ጎኒፍኒ። ንሆም ንኹራ ብንያም ክሰብር ብምሕላን ቅድም ኣመት ከብዱ ምግባር ኩሉ እቲ ምስ ሊሄም ዘሕልፎ ብዘይ ወላ ሓንቲ ተረፍ እርይ ቁጽር ኣቢሉ ዘዕለሎ። ቢንያም ዘይክምቲ ኣቐዲሙ ኮርይዎ ዝነበረ ብትግሃት ንሆም ተገሪሙ። ኣታ ንሆም፣ ማዕረ ክንዚ ዲኻ ሓላል? ኣታ ንሆም፣ ማዕረ ክንድዚ ዲኻ ሓላል? ኣነስ ካብ ናይ ዝሓለፈ ሎሚ ፍትወተይ ዓዚዙ ኣብ ልዕሌኻ። ብንያም ብለውሃት ንሆም ተማሪኹ እንታይ ኢሉ ከም ዝስምዮ ሕርብት በሎ። ቢነይ፣ ኩሉ ካባኻ ዝተምሃርክዎ እዩ። ናቱ መርኣያይ ድማ ሎሚ ንሊሄም እተሓባበርክዋ። ብንያም ኣብ ልዕሊ ንሆም ኣወንታዊ ኣተሓሳስባ ንኸርዕም ዝሐለፎ እዋናት ሸለል ብምባሉ ደስ ዘይብሎ ንሆም ብንያም እንተዘይመኽሮ ሎሚ ካልእ ከም ዘጋጥም ብምስትብሃል ተመላልእቲ ምዃኖም ዘብርሃሉ። ንዓ ደኣ ንሆም፣ ከብድኻ ኣይትቕጻዕ። መግብና ክሳብ ዘውዒ ኪድ ማይ ቀሪበልካ ኣለኹ። ኣብ ሽቓቕ ነብስኻ ማይ ድፍኣሉ። ብንያም ንንሆም ከይቀጽዖ ብምስካፍ ናብ ሽቓቕ ክኸይድ ዝነገሮ። ሊሄም ኣብ ቤታ ኣብትያ ንነብሳ ዝግባእ ኣገልግሎት ድሕሪ ምሃብ፣ ነታ ስማርት ሞዴል ሞባይላ ካብ ቦርስኣ ብምውጻእ ቁጽርታት ጠዊቓ ናብ ጓል ሓትናኣ ደወለት። ሄለው ሊሄመይ፣ ጠፊኤኪ ዶ ምቅርተይ? በለታ። ሄለው ሶስየ ስዊቲ፣ ጸገም የብሉን ሓላለይ፣ ናፊቐኪ እኳ እየ ደዊለ። ሊሄም ንሶሱና ከተሻቕል ስለ ዘይትደሊ ከም ዝናፈቐት ጥራያ ነገረታ። ሶሱና ብዘረባ ሊሄም ጓል ሓትናኣ ተረጋጊኣ ኩነታት ድሕሪ ምጥላል፣ ስድራ መዓስ ድዮም ክመጹ ሊሄመይ? ሶሱና ገጽ ስድራ ሊሄም ምርኣይ ሃረር ብምባል መልሲ ተጸበየት ካብ ሊሄም። ሶስየ፣ ሕጅስ ቀሪቦም እዮም፣ ዓርቢ ድሕሪ ቀትሪ ክኣትዉ እዮም። ሊሄም ባህጊ ናይ ሶሱና ብምርዳእ ምምጻእ ናይ ስድራኣ ሰሙን ጥራይ ከም ዝተረፎ ሓበረታ። ዋው፣ ናተይ ዕረፍቲ ድማ ዓርቢ እያ ሊሄመይ፣ የስ ተዓዊትለይ። ገጽ ሓትነይ ክርኢ ዘለኒ ባህጊ እንድዒ በቃ። ከመይ ድየ ናፊቐያ ዘለኹ? ከም ብተይ ኣብ ዝነበረቶ ዓራት ዓንደረት። ሶስየ፣ ሓሙስ ካብ ስራሕ ምስ ወጻእኺ ተኺልኪ ገዛ ክትመጺ ኣለኪ፣ ግድን ምሳይ ኢኺ ክትሓድሪ። ሊሄም ብሓንሳብ ምስ ሶሱና ሓዲረን ንስድራኣ ክቕበላ ድላያ ብምዃና ግድን ሓሙስ ክትመጽኣ ዝነገረታ። ናይ ግድን ክመጽእ እየ ሓሙስ ደኣ። ካብ ስራሕ ተኺለ ናባኺ እየ ክመጽእ። ሶሱና ምስ ጓል ሓትናኣ ሳሕቲ ስለ ዝራኸባ ከምቲ ዝድለ ናፍቖተን ከውጽኣ ኣይከኣላን። ዝያዳይ ዝመጽእ ዓርቢ ደኣ ኩሉ ምሉእ ሓጎስ እዩ። ሶሱና ሓጎስ ሊሄም ሓጎሳ ብምዃኑ ንሳ እውን ማዕረ ሊሄም ኣብ ሓጎስ ተሸመመት። ሶስየ፣ ዓርቢ ምምጻእ ናይ ስድራይ ጥራይ ዘይኮነ ካልእ እውን ኣሎ፣ ብኣካል ምስ መጻእኺ ዘዕልለኪ በለታ። ሶሱና ብምግራም፣ እንታይ ሓድሽ ነገር ኣጋጢሙ ድዩ? ኢላ ሓተተታ። ሓድሽ ደኣ መሊኡ ኣሎ፣ ግና ናይ ደሓን እዩ ዋኒነይ። ሓሙስ ምስ መጻእኺ ኣስፍሕ ኣቢልና ነዕልለሉ ኣይመስለክን? ሊሄም ብዛዕባ ምስ ንሆም ዝፈጠረቶ ናይ ሓንቲ መዓልቲ ርክብን ኣብ ልባ ዝፈጠረላ ስምዒታትን ምስ ጓል ሓትናኣ ኮይና ከዕልላሉ ሓምስ ጠበሽ ክትብለላ ተሃንጠየት። ሕራይ በሊ ዝያዳይ፣ እንቋዕ ናይ ደሓን ኮነ። ሓሙስ ቀረባ እያ፣ ምስ መጻእኩ ጽቡቕ ጌርና ነዕልለሉ። መስተይ ቡን ከኣ ኮነና። ሶሱና ወላ እኳ ብዛዕባ ሊሄም ዘተንበሀትላ ክትፈልጥ ክቱር ህንጥይነት እንተነበራ፣ ድሌታት ጓል ሓትናኣ ተረዲኣ ብኣካል ንኸዕልላሉ ተሰማሚዓ እያ ዝተፋነወታ። እዋይ ንዓኻ ትረክብ ጓል እኮ ተዓዲላ እያ። ቢነይ መቕሰን፣ ስጋ ወላዲተይ፣ ሓብቲ ተትህልወኒ ካብ ሓብተይ ኣይምሐለፍኩኻን። ንሆም ብንያም ንዝሰርሖ መግቢ ኢዱ ክሳብ ዝቑርጥም ግዲ መቂራቶስ ወደስ ኣብዝሐሉ። ኖ ዓርከይ፣ መቸም ንዝሰራሕክዎ ክትንእድ ጸሓይ እያ ትዓርበካ። እዚኣስ እንታይ ጣዕሚ ኣለዋ? ብንያም ብናይ ንሆም ዘውሕዘሉ ዝነበረ ናእዳ ተገሪሙ ፍሽኽታ ሰንዩ መለሰሉ። ቢነይ፣ መግብኻስ ሕጂ ኣይኮነን ዝምቅረኒ፣ ኩሉ ግዜ ምስ መቀረኒ። ግዳ ቢነይ፣ እዚ እሞ ይጽንሓልና። ዓርቢ ናብ እንዳ ሊሄም ገዛ ግድን ክተካይደኒ ኢኻ። ናይ ብሓቂ ሓላል ዝኾነት ሰብ እየ ተላልየ። ንሆም ካብቲ ጠቕሊሉ ሒዝዎ ዝነበረ ኩላሶ ናብ ኣፉ ብምእታው ናይ ሊሄም ጉዳይ ኣብ ጠልጠል ምህላዉ ዘኪሩ እዩ እምበኣር ንብንያም ከካይዶ ዝተማሕጸኖ። ኣታ ኖህ ዓርከይ፣ ዓርቢ ስራሕ ከም ዘላትኒ ምሽ ነጊረካ? ክሳብ ሽዑ ግን ፈጣሪ ብሰላም የጽንሐና እሞ ሓድሽ ነገር ተሃልዩ ክነግረካ እየ። ብንያም ጽባሕ ናታ ሒዛ ክሳብ ትመጽእ ብዓቕሊ ክጽበ ከም ዘለዎ ኣብርሃሉ። በቃ ደሓን ኣብሺርካ ቢኒ ዓርከይ። እሞ ኣነ ክድቅስ ክገድፈካ፣ ጽባሕ ድማ ብንግሆኡ ከምታ ትፈልጣ ስራሕ ክወፍር እየ። ኖሆም ንኽድቅስ ናብ ዓራት ገዝኡ ኣቕንዐ። ኮይስ ዝዓርከይ፣ ደቅስወ። ተኻኢልካ ዝወዓልካ ኢኻ ትመስል። ኣነ ድማ ምስዘን ጎረባብትና ቡን ክሰቲ እየ። ቢንያም ንሆም ኣብ ዓራት ተደርብዩ ምስ ረኣዮ፣ ንኽድቅስ መብራህቲ ኣጥፊኡ ናብተን ጎረባብቱ ገጹ ተዓዝረ። ንሆመይ፣ እዞም ዝመጹ ዘለዉ ፖሊስ ትሪኦም ዘለኻ? ዝያዳይ። ሊሄም በቶም ኣመጻጽኣ ናይቶም ፖሊስ ፍርሒ ኣብ መላእ ኣካላታ ተዘርአ። ሊሄም፣ መንቀሳቐሲ ታሴራ የብለይን፣ ኣነ ክሃድም እየ። ንዓኺ እንተሓቲቶምኺ ፓስፖርትኺ ጥራይ ኣርእይዮም። ንሆም መንቀሳቐሲ ከየውጽአ ብምጽንሑ ኣብ ቅድሚ ሊሄም ክሃድም ብምግዳዱ ዕረ ጠዓሞ። እዋይ በስመኣም፣ ኣታ ንሆመይ፣ ኣብዚ ጽርግያ በይነይ ክትሓድገኒ ከመይ ጌርካ? ከመይ ገይሩ ከዋሕጠልካ? ሊሄም ብተግባር ንሆም ነደረትን ተበሳጨወትን። ግደፍና እስከ በጃኺ፣ ዘለኹዎ ይኣኽለኒ። ንዓኺ ክብል ዶ ሕጂ ግዳይ ክኸውን? ናይ ነብሰይ ገዲፈ ብዛዕባኺ ክሓስብ ኣይትጸበይዮ። በላ። እምበኣር ከምኡ ኢልካ? ኦኬ ጽቡቕ። ካብ ሰብ ጽቡቕ ክረክብ ኣይጽበን እየ። ብባህርያት ደቂ ሰባት ልባ ከም ዝተተንከፈት ብምስትምሳል ድላዩ ክገብር ሓደገቶ። ቻው ቻው ጥራይ። ይመጹ ኣለዉ። ጽባሕ ንግሆ ክድውለልኪ እየ። ምስ ሊሄም ክመላለስ ግዜ ክቐትል ኣይመረጸን። ቻው ኪድ፣ ብቐደሙ ጥዑይ መሲልካኒ እምበር ምሳኻ ዘላሊ ኣይነበረንን። ምስ ንሆም ምልላያ ከጣዕሳ ጀመረ። ሊሄም፣ 4 ዓመት ገይረ ተገፊፈ ዘይፈልጥ፣ ሎሚ ብሰንክኺ ተገፊፈ ፈቐዶ ቤት ማእሰርቲ ክሓድር ኣይደልን እየ። ንስኺ ጓል ኣንስተይቲ ኢኺ፣ እንደገና ናይ ካናዳ ፓስፖርት ስለ ዘለኪ ኣይትንክፉኽን እዮም። እንትርፎ ቋንቋ ዓረብ ካልእ ዝኾነ ይኹን ዝኣምኖ የብለይን። ንሆም ነቶም ብማዕዶ ዝርእይዎ ዝነበሩ ፖሊስ ናብኦም ክቐርቡ ምስ ረኣየ፣ ኣብ ዝነበሮ ጠጠው ምባሉ ትርጉም ኣልቦ ምዃኑ ተረዲኡ፣ ኣብ ሰጣሕ ጎልጎል ንሊሄም ሓዲግዋ ነፈጸ። እዋይ፣ ኣታ ናበይ እዩ ዝኸዶ? ሊሄም መሬት ከም ኣፍ ዕንቁ ጸበበታ። እቶም ፖላዊስ ነቲ ንበይና ክትዕነን ዝጸንሐት ሊሄም ኩነታታ ድሕሪ ምዕዛብ፣ ጋሻ ምዃና ስለ ዘስተብሀሉላ፣ ብሓይሊ እናደፍኡ ናብቲ ተቐሪባ ዝነበረት ኣይሱዙ ዝዓይነታ ናይ ግፋ መኪና ወሰድዋ። ሊሄም ኣብ በኹሪ መገሻኣ ዘይተሓስበ ናጤባ ክወርዳ ፍጹም ምውሓጥ ሰኣበያ። እምነትን ክሕደትን ኣብ ክልተ ኣጋጣሚ ዘጓነፋ ሊሄም ብተግባራት ንሆም ልባ ተጎድአን ቀሓረን። ምስቶም ከምኣ ግፉፋት ናይቲ ዕለት እቲኣ ብምዃን ኣጻብዕታ በብሓደ ቆራዕራዕ እናበለት ከላ እያ እምበኣር ሓደ ካብቶም ኣብታ ናይ ግፋ ዝነበሩ ፖሊስ ሓርዩ ዝጸውዓ። ብጻውዒት እቲ ፖሊስ መላእ ኣካላታ ራዕራዕ ዝበላ ሊሄም ቀስ እናበለት ወረደት። እቲ ፖሊስ ሕቶታት ክሓታ ጀመረ እሞ ኣብ መንጎ ግን ገጹ ንእለቱ ስለ ዝተቐያየረ በእዳዉ ገጻ ኣላተማ። ኡይ! ኡይ! ኢላ ካብ ደቂሳትሉ ዝነበረት በር በለት። ኡፍ! በስመ ኣብ መንፈስ ቅዱስ! ካብቲ ጸቒጥዋ ዝጸንሐ ሕማቕ ሕልሚ ተበራቢራ ብውሽጣ እንቋዕ ሕልሚ ኮነለይ ድሕሪ ምባል ናብ ፈጣሪ ብምንቅራር ጸሎታ ክትደግም ጀመረት። ሊሄም በይና ብምንባራ ነቲ ሰሚዒ ዘይትመንዎ ደርፍታት ናይ ግርማይ ዓንዶም ቅድሚ ምድቃሳ ኣብ ዓራታ ተጋዲማ በብታራ ደርፍታት እንዳቀያየረት ከተስተማቕሮ እያ ኣምስያ። ካብ ብቐደማ እውን ኣድናቒት ግርማይ ዓንዶም ብምንባራ ደርፍታቱ ክትሰምዕ እንከላ ኣብ ግዜ ሓጎስ ዜማታቱ፣ ኣብ ግዜ ትዝታ ድማ ግጥምታቱ እናስተማቐረት ክሳብ ጸጉሪ የእዳዋ ደሪቖም ደው ዝብሉ መላእ ኣካላታ ፍሉይ ስምዒት እዩ ዝወራ። ወትሩ ቅድሚ ምድቃሳ ደርፍታት ምስማዕን ምስትምቓርን ከም መደቀሲ ስለ ትጥቀመሉ ከም ልምዳ ደርፊ ወሊዓ እያ ዝደቀሰት። ናይ ሎሚ ደርፍታት ግን ካብ ድቃስ ምውሳድ ሓሊፉ ናብ ሕልሚ ክሳብ ትሰጋገር እዩ ገይርዋ። ሊሄም ጸሎታ ድሕሪ ምዕራግ ነታ ኣብ ዓራት ብጎና ተደርብያ ዝነበረት ሞባይል ኣልዓለታ። ከምቲ ንኡስ ህጻን እግሪ ዘይተኸለ። ንኡስ ህጻን እግሪ ዘይተኸለ፣ ኣተባብልኒ በእዳወይ ሒዝኪ ፍቕሪ መሃርኒ። ከምቲ ንኡስ ህጻን እግሪ ዘይተኸለ፣ ኣተባብልኒ በእዳወይ ሒዝኪ ዳዕሙላ ምግኒ። እንዳበለ ሰማዒ ዘይብሉ ንበይኑ ክደርፍ እዩ ጸኒሕዋ ግርማይ ዓንዶም። ሰዓት እንተተዓዘበት ከባቢ ሰዓት 2 ናይ ለይቲ ኮይኑ ጸንሓ። ዝሓለመቶ ቅሳነት ክህባ ስለ ዘይከኣለ ምስ ኩቱር ስክፍታ ናብ ንሆም ደወለት። ኤሎ፣ ኤሎ፣ መርሓባ። ለይቲ ምድሪ ዝተደወሎ ንሆም ባዕዚዙ ብምንባሩ ስም ደዋሊ ክርኢ ኣይከኣለን። ሄሎ ንሆመይ፣ ኣነ ሊሄም እየ። ካብ ድቃስካ ተሲእካ ሓቀይ? ተሸቑሪራ ካብ ዝደቀሶ ከም ዘበራበረቶ እንዳፈለጠት ሓተተቶ። ኖ፣ ጸገም የብሉን ክብረተይ። ናይ ደሓን ዲኺ ደኣ ለይቲ ምድሪ ደዊልኪ? ለይቲ መደወሊኣ ምኽንያት ገለ ነገር ኣጋጢምዋ ከይኸውን ተሻቐለ። እንድዕልኻ ባዕልኻ ትፈልጥ፣ ደሃይካ ክፈልጥ እየ ደዊለ። ይቕረታ ኸኣ ካብ ድቃስካ ዘበራበርኩልካ። ሊሄም ስንእንእ እናበለት መለሰትሉ። ኣነ ደሓን እየ። እንታይ ከይከውን? ከም ናይ ካናዳ ሰዓት ቀትሪ ዘሎ መሲልኪ ከይከውን እምበር፣ እዚኣስ ኣይትግበርን እያ። ንባዕለይ ሰንቢደ ለይቲ ተደዊሉኒ ስለ ዘይፈልጥ። ወላ እኳ ካብ ደቃሱ ብምብርባሩ ሓሪቑ እዩ እምበር፣ ሊሄም ምዃና ምስ ፈለጠ ግን ናብ ንቡር ተመልሰ። ኣታ ንሆመይ፣ ከምኡ ዘይኮነ፣ ብዛዕባኻ ሕማቕ ሕልሚ ክሓልም ጸኒሐ። እንድዒ በቃ፣ ሓቂ ከይከውን ክሳብ ዝጠራጠር ኮይነ። ደሓን ከም ዘላ ምስ ሓበራ ብውሽጣ ክትረጋጋእ ተፈለጣ። ኣጆኺ ደሓን፣ ሕልሚ ኸኣ እኮ ኩሉ ግዜ ኣንጻር እዩ ዝበሃል። መርዓ ዝሓለምካ ብሓዘን፣ ጥልመት ዝሓለምካዩ ብእምነት፣ ስለዚ ብዙሕ ኣይትጨነቕሉ። ደሓን ምስ ተራኸብና ዝሓለምክለይ ክትነግርኒ ኢኺ። እምበር ሕጂ ብስንባደ ካብ ዓራት ጸዲፈ እየ ነይረ። ብዛዕባኻ ሓሊመ ትብል ቃል ገለ ባህታ ፈጢራትሉ ደጊሙ ንኽሰምዓ ተመነየ። በቃ ሕራይ፣ ጽባሕ ንደዋወል፣ ብሩኽ ለይቲ ንሆመይ። ብምባል ሰናይ ምንየታ ገሊጻ፣ ሰናይ ምንየቱ ንሆም ተቐቢሉ ተፋነወቶ። ዕምበባ ውቅብቲ ጽጌረዳ፣ ጸሓይ ወጋሕታ ተስፋ ቤታ። ሰብ